ዝሕጉስ ብስራት ነፍቀርቲ ትግርኛ ፊልም። ፊልም ኣብ ጸላም ልቢ ኣብ ራሔና ቲቪ ተቐሪባትልኩም ኣላ። ታውቂኛለሽ አታውቂኝም? ኣይፈለጥኩኹም ፈንውኒ ከይትቐትል። ንዓኺ ግን ገርመኪ። ሕብራውን ፍቕራውን ህይወት ዝሓዘለት ሕሰም ናብራ ስደት ብግቡእ ዘስተብሃለት ፊልም። ፍቕሪ ብወጥሪ ክፍተን፣ ሕልና ብነብሰ ፍትወት ክግፍተን። ኣብ ፊልም ኣብ ጸላም ልቢ። ፈቲኺ ጸሊእኺ ኣድየ ኣለኹ። ዓይኒ ዕባላኻ ብቆባ። ኣውራጃ ናይ ኮንክን ኢሎምሲ ካብ ስልጣን ክወርዱ። ለውሃትን ቅንዕናን ኣብ ጥርዚ ክበጽሕ፣ ጭካነን ተንኮልን ስሕለታት ከብልሕ፣ ስስዐን ብድዐን ደሚቑ ክጎልሕ ኣብ ፊልም ጸላም ልቢ ብጥበብ ተገሊጹ ኣሎ። ሓውኻ እየ፣ ኤርትራዊ ሓውኻ። ምኽንያቱ ናይ ኣዴታተን ተመጺወን ኣየደቅሳ። እህህታ ስደት ቃንዛ ዘይጽወዮ፣ ምረት ሕሰም ንፍቕሪ ክዘርዮ፣ ሞት ሕጹይ ዓው ኢልካ ዘይብከዮ፣ መርድእን ብስራትን ማንም ዘይጽበዮ። ገርህ ልቢ ልዳቱ ከርሑ፣ ገባር እከይ ክሰርሕ ስርሑ፣ እቲ ብገርሁ እቲ ብጉርሑ፣ መንገዶም ክመርጹ ናይ ህይወት ምርጫ፣ ህይወት ባዕላ ኸኣ ክትረትዖም ብዕጫ። Chalmers, och ni har bra utbildning faktiskt. ኣለን ከማን ኣይክእልን። ንስኺ እኮ ሕልመይ ሰሪቕኪ ኪኖ ሓጹር ዝደርበኽዮ ኢኺ። ከምቲ ምውዳቕ ምትንሳእ፣ ከምቲ ጥልመት እምነት፣ ከምቲ ጭካነ ሓልዮት፣ ከምቲ ምፍልላይ ምርኻብ ከም ዘሎ ኣብ ፊልም ኣብ ጸላም ልቢ ብዝግባእ ተንጸባሪቑ ኣሎ። ክንምሕርን ክንቀትልን ከም ንኽእል ኣባሓጎታትኪ ከየዘንተውልኪ ጋሕ ኢሎም ጋሕ ክትብሊ ኢኺ። ፊልም ኣብ ጸላም ልቢ ምኩራት ተዋሳእቲ ሃገርና ኣሳቲፋ ብተዓዘብታ ኣድናቖት ኣትሪፋ ኣላ። ነዛ ፊልም ክትርእይዋ ምስ እትደልዩ www.rahenatv.com ኢልኩም ክትረኽብዋ ትኽእሉ ኢኹም። ንእትህቡና ሃናጺ ርእይቶ ልባዊ ምስጋና ነቕርብ። ኣይ ናይ ደቂ ሰብ ጠባይ። ሕስብ ተበልካዮስ ነብስኻ ይነጽለካ። ሓባይብና ተመሊስና ኣለና። ከም ትርእይዎ ዘለኹም ምስ ንጉስ መድረኽ ናይ ትማሊ ዝነበረ ህልው ከዓ ኣብ ልቢ ነብሲ ወከፍ ፈረጅ መሓመድ ኢና ነዕልል ዘለና። ሓቢቢ ናበይ ክኣትወካ ደልየ እንታይ ክብል ሰሚዐዮ ሰብ፣ ፈረጅ መሓመድ ሲ ምስ ጀማል ሳልሕ ክዋሳእ ሲ ኣዝዩ እዩ ዝደሊ፣ ግን ከዓ ከይተዋስአ ተፈላልዮም። እንደገና ነስመራ ንዕረፍቲ ምስ ከደ እውን ገለ ነገር ፈጢሮም ምስ ጀማል ሳልሕ ንክዋሳእ ብዙሕ ፅዒሩ እዩ ገለ። እስከዚ የዕልለና እዩ። እንታይ ድዩ፣ ኣነ ካብ ቀደም እየ ጀማልሲ ፍሉይ ኣዋሳሳ ዘለዎ ንፉዕ እዩ። ካብቶም ፍሉያት ተዋሳእቲ ዝብሎም ኣብ መርከብ ሰማእታት ዝነበሩ ከም በዓል ተክሊት ሰለሙን፣ ጀማል ሳልሕ፣ ወላ ብብዝሒ እኳ ብዙሓት ተዋሳእቲ እኳ እንተነበርዎም፣ ግን ብፍሉይ ኣነ ደድንቆ ጀማል እዩ። ጀማልን ተክሊት ኣብ መድረክ ኣቀራርባ ዝነበሮም። ሕጂ እንታይ እየ ድብል፣ ኩሉ ግዜ ኮፍ ኢልና ሕጂ ካብቲ ዕረፍቲ ድኸድ ኩሉ ግዜ ማለት እዩ፣ ኮፍ ኢልና እናዕለልና ኣብርሃም ሃብተኣብ ገለ ነይሩ። ኣነስ ኩሉ ግዜ ድሓልሞ ሕልሚ ኣለዎ። ሓንቲ መዓልቲ ሲ ንጀማል ሳልሕ ክዋሳእ፣ ኣነ ኣብ መንጎና ሲ እንታይ ዓይነት ኮን ይፍጠር ይኸውን፣ መድረክ እንታይ ዓይነት ኮን ይመስል ይኸውን ኢለ ድሓልሞ ሕልሚ ኣሎ እሞ፣ ብዝተኻእለ መጠን ሲ ድሕር ከምኡ ሓሳብ ድሕር ኣሎ ተኣኪብና እቶም ናይ ቀደም መድረክ፣ ኣብቲ ወርቃዊ መድረክ ንዋሳእ ዝነበርና ከም በዓል ሳምሶም ተኪኤ፣ እግሪ፣ በዓል ኣያ ዘርኣይ፣ ተኽሊት ሰለሙን፣ ኣቡከላም፣ ኪዳነ ግርማይ ተኣኪብና ሲ ነቲ ዘሎ መድረክ ሲ ክንመልሶ ሓንቲ ድርሰት ወይ ገለ ሕሰቡ እሞ ኣነ ኣብ ዝኾነ ሰዓት መፂአ ክሰርሕ እዩ ምሳኻትኩም። ብፍላይ ከዓ ብጀማል ሳልሕ ክዋሳእ ስለ ዝደሊ ገለ ኢልና ዓሊልና። ደሓን እዚ ከም ሓሳብ እዩ ደሎ። እቲ ሓሳብና ከዓ ተስፋ ገብር ሓንቲ መዓልቲ ክኸውን እዩ እንሻላ። እንሻላ ሓይ፣ እንሻላ። ናይ ብሓቂ ሓቅኻ ኢኻ። ሓደ ሓደ ግዜ ኣብቲ መድረክ ዓለም እንድሕር ኣለዉ ናይ ብዙሓት ከምዚ ናትካ እዮም ዝብህግዎ ተዋሳኢ ኣሎ ምስኦም ንክዋሳእ ዝበሃግ ሰብ ኢኻ። ዓሚ ናይ ብሓቂ እዩ። ጀማል ሳልሕ ናይ ብሓቂ ካብቶም ብድሕሬኻ ኣዝዩ ዘርከብናሎም መምሃራና ነኽብሮን ነድንቖን ኣዚና ማለት እዩ። ንኩሎም ዝፀዋዕካዮም እውን ከምኡ። ሓንቲ ስእሊ ኣላትኩም ኣብ ባር ኣሜሪካ፣ ንስኻ፣ ወዲ ኳዳ፣ ኣብርሃም ሃብተኣብ ሸር ዝገበርካዮ ኮፍ ኢልኩም ሻሂ እንዳሰተኹም ገለ ዓይነት። እንደገና ከዓ ካልኣይቲ ከዓ ምስ መን ኢኻ፣ መን እዩ? ንስኻ ወዲ ኳዳ ጠጠው ኢልኩም ምስ ማሕታ፣ ማሕታ። ማሕታ። ሕጂ ድሕሪ ክንደይ ዓመታት ተመሊስካ ዝተረኸባ ስእሊ፣ እተን ስእሊ ኣነ ክርእየን ከለኹ፣ ንስኻ ሸር ክገብረን ከለኻ፣ ብፍላይ ከዓ ሕጂ እንዳዕለልካኒ ከለኻ፣ ገለ ዛንታ ዘለዎም ኮይኑ ይስምዓኒ፣ ገለ ዝተሓስብ፣ ገለ እንታይ እየን እተን ስእሊ ንዓኻ እስከ፣ እንታይ እየን ዘዘክራኻ? ከመይ እዩ? እቲ ናይ መጀመርያ ቅድሚ፣ እቲ መጀመርያ ድሕሪ 14 ዓመት ተመለስኩ፣ ምስ ወዲ ኳዳ ዝተሰኣልናዮ ስእሊ ኣሎ። እዛ ማሕታ ሳልሳይና ደለ ግን ቅድሚ 2 ዓመት ኣብ ዝኸድኩ ዝተሰኣልና ኣብ ደቂ ሲኔማ ኣስመራ እዩ። ዕረፍቲ ከይደ ኣነ ግዜ ደሕልፎ ንጎን ምሸትን ወላ ሰብ ምፃኒ ዝብሎ ኣብ ሲኔማ ኣስመራ እዩ። እቲ ገዛ እቲ ብዙሕ ነገር ይምህርኒ፣ ብዙሕ ተዓዛባይ ደፍረኩሉ መድረክ እዩ። ኣዝየ ድፈቱ ኣነ ሲኔማ ኣስመራ። ወላ ሰብ ቆፀራ ድሕሪ ሒዘ ኣብ ሲኔማ ኣስመራ ኣለኹ ምፃኒ ገለ እየ ዝብሎ። ኣብ ካልእ ኣይቆፅሮን እየ። ብዙሕ እየ ድምለስ፣ ንድሕሪት እየ ድምለስ። ከምኡ ፍቅሪ ስለ ዘለኒ መግለፂ ብለይን። ኣብኡ ስለ ዝረኽቦም እቶም ዝበዝሑ ተዋሳእቲ ሓደሽቲ ይኹኑ ወላ ናይ ቀደም ተዋሳእቲ ከም በዓል ማሕታ፣ እፍሬም፣ ወዲ ኳዳ፣ ብዙሓት እዮም። ኣብኡ ኢና ንራኸብ እቲ ዝበዝሕ። ምስኣቶም እየ ከዓ ደሕልፎ። ካልእ እውን ሓንቲ ምስ በዓል ኣብርሃም ሃብተኣብ ገለ ደለናዮ ኣብ ሲኔማ ኢምፖር እዩ። ኢምፔርያ። ምስ በዓል ጀማል ሳልሕ፣ ኪዳነ ኣጽባሃ ኣጽባሃ ገለ ገለ። ዘለዉ ዋሳኻ ኣብ ሲኔማ ኢምፖሮ። ኣብ ሲኔማ ኢምፖሮን ሲኔማ ኣዝመራን ጥራሕ እየ ግዜ ድሕልፎ ኣነ። ኣብ ካልእ ቦታ ኣይከይድን እየ ግዜ ዕረፍቲ። ምስኣቶም እየ ክረዳዳእን ክዋሳእን ክተሓሳሰብን ድኽእል። ንሳቶም ስለ ዝኾኑ፣ ንሳቶም እዮም ናይ ቀደም ዝፈልጦም። እሱ እቲ ከምኡ ኢሎም እሶም እዮም ደዘክሩኒ፣ እቲ መድረክ ንሳቶም እዮም ደዘክሩ፣ ንዓቶም ክረክብ ከለኹ እየ። መብዛሕትኡ ግዜ ሰባት ካብቲ ዝነበርዎ ዓለም ሞያ ኣብ ካልእ እንድሕር ቀይሮም ተመሊሶም ብዙሕ ግዜ ኣይግደስሉን እዮም፣ ብፍላይ ኣብ ስደት ምስ ከድካ ማለት እዩ። ናትካን ናይ ውሑዳት ከምዚ ከማኻን ግን ፍሉይ እንታይ ርኤ፣ ኣብ ስቓይ ናይ ስነ ጥበብ እዩ ዝነብር ፍረጃ ኢሎምኒ። ክድቅስ ክትስእ ጥበብ፣ በይኑ ዝዋስኦ ተዋስኦታት ኣሎ። ፊልም ርእዩ ባዕሉ ካስት ገይሩ ንነብሱ እዚ ቦታ ናተይ ኢሉ ክዋሳእ እዩ ዝሓድር። ኣስመራ ተመሊሱ ምስ ተዋሰእቲ እንደገና ከም ዝበልካኒ ምስ ወዲ ኳዳ እንደገና ተማሂርካ መዓስ ትምለስ ከማን መዓስ ዳይሬክት ትገብር ፊልሚ ዘይትፈልጥ ከለኻ ግን ሓደ መዓልቲ ክምለስ እየ ዝብል ኣምር ስለ ዘሎ እዚ ንምንታይ ከምኡ ኮይኑ እስከ? ምፍላይ ናይ ስነ ጥበብ ንምንታይ እዩ ክብተኽ ዘይከኣለ? እንታይ ድዩ እቲ ሙያ ናይቲ ፍቕሪ ናይቲ ጥበብ ብቐሊሉ ዝወፅእ ኣይኮነን፣ ቀሊል ኣይኮነን። ምሳይ ተጓዒዙ ክሳብ ሕጂ እውን ምሳይ እዩ ዘሎ። ምክንያቱ ዋላ ኣብዚ ዓዲ መፅአ እውን ከምቲ ቅድም ዝሰርሖ ዝነበርኩ ኣይስራሕ ዳ እምበር፣ እቱ ምስ በልኩስ ሓደ ዓመት እየ ኮፍ ኢለ እምበር፣ ቀፃሊ ኣብ ዓመታዊ በዓላት ክኸውን ከሎ፣ ናይ መንእሰያት ገለ ፈስቲቫል ገለ ክበሃል ከሎ፣ ኣብ ሰፈራ ዝተፈላለየ ድራማታት ነቕርብ ኢና። ቅድሚ ከምዚ ዝበልኩኻ ስታንዳርድ ኮሜዲ ገለ ኢለ ጀሚረ፣ በይነይ ስለ ዝነበርኩ መጀመርያ። ባንድታት ኣለዋ። እቲ ቅድም እየ ደኣተኩሉ ማለት እዩ፣ 96 95 እዩ ዝዛረበካ ዘለኹ። ካብኡ ናይ መንእሰያት ገለ ክመፅእ ከሎ፣ ገለ በዓላት፣ ሃገራዊ በዓል ናፅነት ኮይኑ፣ ገለ ፈስቲቫል ኮይኑ፣ ዝተፈላለየ ሓፀርቲ ስታንዳርድ ኮሜዲ ገለ እናቕረብኩ፣ ስጋብ ቀስ ብቐስ ተዋሳእቲ እናኣከብኩ እናኣከብኩ፣ በዓል ዓብሰላም ወድ ፃዕዳ፣ መሓመድ ፃዕዳ፣ ዓብሰላም መሓመድ ፃዕዳ፣ ካልኦት ፍፁም ሃፍቱ፣ ብዙሓት ነይሮም ተዋሳእቲ ደኣከብኩም ኣነ። ዝተፈላለየ ድርሰታት ናይ ዓብሰላም ሰሪሕና ኢና ኣብ ስዑድያ እውን። ኣነ ካብቲ ሙያሲ ኣየቋረፅኩን። ኩሉ ግዜ ኣብቲ ሙያ እየ ዘለኹ። ብዙሕ ግዜ ምስትያት ትፈቱ እየ ካብ ቀደም። ሕጂ እንታይ እቲ ድፈትዋ ኣነ፣ ድኾነ ካራክተር ወይ ፈጠራ ናተይ ድገብረሉ ኣብ ምስትያት እዩ። ከምዚ እንተዝኸውን፣ ከምቲ ቅድም ደጽንዖ ዝነበርኩ ኣብ ኣስመራ ዝተፈላለየ፣ እዚኣስ ሓንቲ መዓልቲ ክሰርሓላ እየ ገለ ኢለ ድሓስቦ ነገር ስለ ዝኾነ፣ ኩሉ ግዜ መጽናዕቲ እየ ድገብር። ወላ ኣይጠቐመሉ እምበር ብዙሕ ካራክተራት ኣሎ ክሰርሖ ኢለ ድሓስቦ። እዚታት ኣሎ። ኩሉ ግዜ ሕልመይ እቲ መድረኽ እዩ። ኩሉ ግዜ እሱ ስለ ድሓስብ፣ ብዛዕባኡ ስለ ድሓስብ፣ ካብቲ ሙያሲ ክልቀቕ ክፍለ ኣይከኣልኩን ብሓፂሩ። ያ፣ ዝገርም እዩ፣ ይገርም እዩ። ከምቲ ዝበልኩኻ እዩ። መብዛሕትኦም ድሕሪ ተፈልዮም ወይ ኣብ ዛንታ ምዕላል እዩ እምበር ኣብቲ ተግባር ይጠፍኡ እዮም። ምሽ ሓቀይ? ትዋሳእ ገለ ትዕልለሉ ጥራይ እዩ ዝበዝሕ። ሶ ናትካ ፍሉይ ነገር ርኤ። ከመይ ትርእዮ ድሕሬኻ ዝተመስረተ፣ ዝተፈጥረ? ንኣብነት ቀሊል ዕድመ ኣይኮነን ሕጂ ኮይኑ ኣሎ። ካብቲ እስኻ ዝወፀኻሉ ሲ ከባቢ 30 ዓመት ቀሪቡ ኣሎ፣ ኖ? መዓት ነገር፣ መዓት ፊልም ተሰሪሑ እዩ፣ መዓት ተኸታታሊ ተሰሪሑ እዩ፣ ሲኔማታት ኣርኪብካሉ ኢኻ፣ ርኢኻዮ ኢኻ። ሕጂ ዩቲዩብ መፂኡ ኣሎ፣ ትርእዮ ኣለኻ። ከመይ ትግምግሞ ሓቢቢ? ላ፣ ፅቡቅ እዩ። እንታይ ድዩ፣ ኣነ ብዙሕ ነገር እየ ድከታተል፣ ብዙሕ ነገር እየ ደፅንዕ። ሕጂ እቲ ሓይሊ ኣብ ምንታይ ኣነ ዝበዝሕ ኣብ ምውሳእ እዩ። ምውሳእ፣ ሕጂ ምውሳእ ሓደ ተዋሳኣይ ሲ ዝተዋህቦ ገፀ ባህሪ ምምሳል ዘይኮነስ ኮይኑ ናይ ምውሳእ ዓቕሚ ክህሉ ኣለዎ እየ ድብል ኣነ። ክፅዕር ኣለዎ። ክፅዕር ስለ ዘለዎ ኢኻ ዕዉት ስራሕ ንክሰርሕ ክትፅዕር ኣለካ። ሓደ ነገር ዝጀመርካዮ ስራሕ፣ ብፍላይ ተዋሳኣይ ሲ መሪሕ እዩ፣ ኖ? ብዙሕ ነገራት እዩ ካብኡ ኢኻ ክትመሃር ትኽእል። ካብ ኣከዳድንኡ ድዩ፣ ካብ ናቱ ስነ ስርዓት ኣካይድኡ ድዩ፣ ብዙሕ ነገራት ኢኻ ክትመሃር። ሕጂ ዝተዋህበ ገፀ ባህሪ ንክመስል ዘይኮነስ ኮይንካ ናይ ምውሳእ ፃዕሪ ድሕሪ ኣካይድካ ትዕወት ኢኻ። ግን ኣሎ ፅቡቅ ዝሪኦ ኣብ ዩቱባት ገለ ኣሎ፣ ተዋሳእቲ እውን ኣሎ። ግን ከምቲ ኣነ ከም ፈተነ ፅቡቅ እዩ። ደዕግበኒ ኣሎ፣ ደዕግበኒ ነገራት ከዓ ብዙሕ እዩ ደጋጥመኒ። ግን ኣይቅፅልን እየ ከምኡታት እየ። ያ፣ እዞም ትሪኦም ዘለኻ ከምቲ ንስኹም ዘሕለፍኩሞ ፃዕሪ ወይ ብቕዓት ሲ የሕልፉ ኣለዉ ኢልካስ ዘይኣመንካ ኮይኑ ተሰሚዕኒ ሰገጥ ኢልካ። እንታይ ድዩ ኣብ መድረኽ ከቢድ እዩ መድረኽ። ሓደ ርእሰ ተኣማንነት ክህልወካ ኣለዎ መድረኽ። እዚ ግን እናተቆራረፀ ስለ ዝስራሕ ካብቲ ጠባዩ የውፃካ እዩ ሓደ ሓደ ግዜ። እዚ ናይ ፊልም ነገር ማለት እዩ። ከቢድ እዩ ንክትሰርሖ፣ ግን ፈሊጥካ ክትኣቱ ክትክእል ኣለካ። እሱ እየ ድብል ኣነ። ተዋህበካ ገፀ ባህሪ ግን መፅናዕቲ ብዙሕ ዘይተኻየዶ ገለ ኮይኑ እዩ ዝስምዓኒ። ወይ ሓደ ኣንግል ገለ ፖዚሽን ገለ ክትቅይር ከሎ ድሕር ኮንካ ሲ ካብቲ ዝነበረ ካራክተር ካት ስለ ዝበሃል ካብኡ ወፂእ እየ ዝሪኦ ዝበዝሕ። ካብኡ ኣይቅፅሎን እየ። በዚ ኣጋጣሚ እንታይ ክተመሓላልፈሎም ትደሊ? ብዙሓት ኣብ ኡጋንዳ ኣለዉ፣ ኣብ ኢትዮጵያ ኣለዉ፣ ኣብዚ ስደት እውን ኣለዉ፣ ኣብ ዓዲ እውን ኣለዉ። ሕጂ እቲ ናይ ዓዲ ወላ ሓንቲ ሕቶ የብሉን ኩሉ ግዜ። ኣብቲ ብቕዓት ማለት እዩ። እዚ ናይ ደገ ግን ከም ዝትሪኦ ስለ ዝኾነ በዚ ኣጋጣሚ ነቶም ዝዋስኡ እንታይ ክትብሎም ትደሊ? እንታይ ደ ክብሎም፣ መፅናዕቲ ክካየድ ኣለዎ። ስራሕ ቀሊል ኣይኮነን። ተዋሳኣይ ገለ ኢልካ ሽም ኣነ ተዋሳኣይ ምባልሲ ሽም ኣይኮነን። ሽምካ ስለ ዝተፀውዐ ወይ ኣብ ዝተፈላለየ ስክሪን ተራኢኻ ማለት ተዋሳኣይ ኢኻ ማለት ኣይኮነን። ኣነ ተዋሳኣይ ክብል ከማን ሓደ ሓደ ግዜ ተዋሳኣይ ከማን ኢለ ኣይኮንኩን ኣነ ዝዛረብ፣ ኣማተር ተዋሳኣይ ኩሉ ግዜ ተማሃራይ እየ። ዲካኒ ሕጂ ንዝተዋህበካ ገፀ ባህሪ ብዛዕባ ጥበብካ ሲ ቁሩብ ኣፍልጦ ክህልወካ ክእል ኣለዎ። ጥበብ ሲ ተውህቦ እዩ። ካብቲ ተውህቦኻ ብተውህቦ ጥራሕ ዘይኮነ ትምህርቲ ድሕር ወሲካሉ ቀፃሊ ፃዕሪ ናትካ ድሕር ኣካየድካ ዘይትዕወተሉ መገዲ ስለ ዘየለ ብዙሕ ፃዕሪ ድሓትት እዩ። ምውሳእ ጥራሕ ዘይኮነ፣ ምዝራብ ጥራሕ ዘይኮነ፣ ቃላት ኣፅኒዕካ ምሽምዳድ ጥራሕ ዘይኮነ፣ ቃላት ቀሊል እዩ። ዝኾነ ማንም ሰብ ወረቐት ሂብካዮ፣ ፅሒፍካ ሂብካዮ ኣብ ክልተ መዓልቲ ሸንዲዱ ክመፅእ ይኽእል እዩ። ቃላት ግን ኣብ ተግባር ክትቅይሮ ግን እቲ ዝኸበደ ስራሕ። ሓቂ እቲ ህይወት ንኸተልብሶ ነቲ ድሒዝካዮ ዘለኻ ገፀ ባህሪ ምስ ናትካ ምስ ነብስኻ ኣወሃሂድካ እንታይነትካ ረሲዕካ ክሰርሖ እቲ ዝዓበየን ዝኸበደን ስራሕ ንሱ እዩ። ስለዚ ፃዕሪ የድሊ እዩ። ንዝኾነ ተዋህበካ ገፀ ባህሪ ሲ ከተፅንዖ ክትክእል ኣለካ። መፅናዕቲ የድልዮ እዩ። ዶክተር ኮንካ ዲኻ ክትሰርሕ? እንታይ ዓይነት ዶክተር እዩ? እንታይ ዓይነት ባህርያት እዩ ዘለዎ ዶክተር? እንታይ ከመይ ኢሉ እዩ ዝዛረብ? ኣብ ኣከዳድኑ፣ ቃላት ኣዋፃፅኡ እንታይ ዓይነት እዩ? ዓቢ ሰብኣይ ድዩ? እንታይ ዓይነት ዓቢ ሰብኣይ? እንታይ ዓይነት ሽማግለ እዩ? ዝተፈላለየ ዝተዋህበካ ገፀ ባህሪ ሲ ናይ ምፅናዕ ወይ ጓል ኮንካ እውን ክሰርሕ እኮ ተዋሳኣይ ሲ ኣብ ኩሉ እዩ ክኣቱ ዘለዎ። ጓል ኣንስተይቲ ኮይኑ ክሰርሕ እኮ ይኽእል እዩ። እዚታት ሲ ብዙሕ መፅናዕቲ ዝተዋህበካ ገፀ ባህሪ ናይ ምንፅብራቕ ሲ ፃዕሪ የድሊ እየ ድብል ኣነ ብወገነይ። ያ፣ ናይ ብሓቂ ፅቡቕ መልእኽቲ እዩ። ከም ዝተረድአኒ ቁሩብ ኣብዚ ናይ ሕጂ ግዜያት ዘሎ ዕግበት ጎድለካ እዩ። ፃዕሪ ዝጎደሎ ምዃኑ ኢኻ ከዓ ትሕብረኒ። ኣነ እውን ዝሰማማዕ እየ ምሳኻ ማለት እዩ። ሓቢቢ፣ እንታይ ክብለካ ደልየ፣ ኣብ ብዙሕ ግዜ እንታይ ይርኢ ፈረጃ ሓቢቢ፣ ማለት ፕራይቬት እዩ ንእሽተይ ከም መሐወስታ ማለት እዩ። ሓንቲ ፅቡቕቲ ቆልዓ ኣላ፣ ብክትገልፃ ዘሸግር ነገር ኢኻ ኩሉ ሻዕ ትገልፃ። እንታይ እያ እዛ ቆልዓ? መን እያ? እንታይ እያ እስከ? እንታይ እዩ ምሳኻ ርክብ ዘለዋ? ሓየ ንገረኒ። እዚኣ ጓለይ እያ፣ ሪም ትበሃል። ንሳ እታ በኹሪ ጓለይ ማለት እዩ። ሪመይ ዓለመይ እያ ንዓይ። ህይወተይ እያ፣ ክዝክራ ከለኹ እየ ፍልይቲ እያ ንዓይ። ኣብ ህይወተይ ንዓይ ፍልይቲ እያ። ብፍላይ ኣብ ዝኾነ ትሕዝቶ ኣነ ኣብ ዝሰርሓሉ ናተይ ገፀ ባህሪ ዝወሰደት ገለ ኮይና እያ ዝስማዓኒ። ኣብቲ ጥበብ ስላ ብንእሽቶ ስእሊ እያ፣ ስእሊ ናይ ስእሊ እያ። ካልእ ነገር ከዓ ትዋሳእ። ዝኾነ ኣክሽን እናፈጠረት ባዕላ ሓደ ገፀ ባህሪ እናፈጠረት፣ ቅድሚ ሕጂ ንባባ ሓሊብ ሰዲደሉ ነይረ ሓደ እናተዋስአት ዝሰርሐቶ ኣብ መስትያት ኮይና ዝገበረቶ ሓደ ካራክተር ዝፈጠረቶ ናይ ብሓቂ ሙሴ እውን ኣድኒቕዋ። ሙሴ ከክያሲ ሰኣሊ እዩ። ሕጂ ናታ ዝሰኣለቶ ስእሊ ኩሉ ግዜ ንዑ እየ ዝሰደሉ። ንሱ እውን ናይ ብሓቂ እዩ ድሕጎስ፣ ከምዚ ግበሪ፣ ከምዚ ግበሪ እናበለ ድሕግዛ ሙሴ ከክያ እዩ። ኣዝያ ኣብቲ ጥበብ ዘላ ጓል ኣላትኒ፣ ክንዲ ሽሕ ትኹን። ኣዝየ ድፈትዋን ደፍቅራን ህያበይ ሪመ እያ። ናይ ብሓቂ እያ። ጽቡቕ ኢኻ ይርኢ እየ። ትግምት ኢኻ ሓደ ሓደ ግዜ ግን ጓል ሓፍትኻ ክትከውን ትኽእል፣ ጓል ሓውኻ ከምኡ ስለ ዝጠራጠር እየ። በዚ ኣጋጣሚ ካብ ኣዚኻ ተፍቅራን ትፈትዋን ስለ ዝኾንካ ሪከርድ ከዓ ስለ ዝኸውን ምስ ዓበየት ክትርእዮ እንታይ ክትብላ ኢኻ ብደላ ዓበየት? ኣነ እንታይ እየ ድብላ፣ ኩሉ ግዜ ጸሓፊ እየ ድብላ። ሰኣሊ ትጽሕፍ እያ። ዝኾነ ታሪክ ገለ ምሽ ኣለካ፣ ዝኾነ ነገር እያ ትጽሕፍ። ዝረኣየቶ ነገር ናይ ምድጋም ቁሩብ ካብ ናተይ ዝተወረሰ ገለ ኮይኑ እዩ ዝስምዓኒ። ፈጠራታት ትፈጥር፣ ትጽሕፍ፣ ዛንታታት ኩሉ ግዜ እያ ትጽሕፍ። እዚ ስለ ዝኾነ የተባባያ ኣነ ካብ ወገነይ በቲ ዝከኣለኒ ዓቕሚ ማለት እዩ። ትገርም ናይ ብሓቂ ሓቢቢ። ረቢ ዕብዩ ኣብ መርዓኣን ድርዓኣን ኣብ ውላዳ የርእኻ። ኣሜን፣ ኢንሻኣላህ። ኣሜን፣ ኣሜን። ያ ኢንሻኣላህ። ፈሓም ኣሎ፣ ፈሓም፣ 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 ፈሓም። በዓል ፈሓም። ኣዴታት እውን ምስታይ ገዲፍክንኦ ዲኽን? ምስ ፋርኔሎኽን ዝሰማማዕ ጠራዕራዕ እናበለ ዘየሸግር ፈሓም። ደሓር ከይትጠዓሳ፣ ጣዕሳ ንህክይቲ ሰበይቲ ይጠቕመን። ፈሓም ኣሎ፣ ፈሓም፣ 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 ፈሓም። እንተዘይኮነ እንታይ ክትገብር? ኣብዚ ሓድሽ መዋእል 2021 ካብ ዝፈረዩ ፊልምታት ሃገርና፣ በቀራርባ፣ ብብቕዓት ኣከያይና፣ ብቁም ነገር ሓዘል መልእኽታ፣ ብሰብ ሞያ ስነ ጥበበኛታት ዝተመስገነት፣ ዝተመስከረላ እዋናዊት ፊልም በዓል ፈሓም። ኣብዚ ሓጺር እዋን ጽምኣት ጥበብ ተዓዘብቲ ንምርዋይ ኣብ ራሄና ቲቪ ክትቀርበልኩም እያ። ርኢኹም ከም ትዓግቡ ድማ ጥርጥር የልቦን። በዓል ፈሓም ኣብ ራሄና ቲቪ ኣብ ቀረባ እዋን። ምጥናስ ዝበሃል ነገር የለን። ከብድኺ ረጊጸ ከይወጽኦ ሕራይ። በስመ ኣብ። ግና ቀልጢፍኩም ወድኡ። ባባ ከምኡ ይፈቱን እዩ። እሱ ዳታ ዘሰክፍ ኣለና። ግቡእና ኢና ንሓትት ዘለና። ኣብ ገዛእ ገዛይ መጺኽስ ስልኪ ጸፈርፈር ትብሊ? ዋ ጽልልቲ ዲኺ? ሱቕ በል! ቡልሺት! ፈሓም ኣሎ፣ ፈሓም፣ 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 ፈሓም። ብፍላይ ነብሰ ጹራት ኣብ ግዜ ሕርሲ ዘየዳኽም። እቲ በዓል ፈሓም ሸቐጡን ዑደቱን ቀጻሊ እዩ። ሓደ ነገር እንዲኻ ኣብ ህይወት ግን ብዙሕ ዘይተበርበረ ምስጢር እዩ ዘሎ። ኣመርዒኻ ምስ ሰብኣይ ከተደቅሰኒ ዘይሓፈርካስ ከይጠንስ ፈሪሕካ ማለት ድዩ? ዝባረይ ተልብስኒ ዝዓበኹሉ ጠባይ የለን። ሕጉስ እየ ብተፈር ሕጉስ ነይሩ ህይወተይ። ብልቢ እየ ዝፈትወኪ፣ ካብ ሕቑፈይ መንዚዑ ዝወስደኪ ሰብ የለን ከኣ በሃለለይ። ዓዛፍ፣ ዓዛፎ፣ ዓዛፍ። ሰራቒ ኢኻ? ሓራይ በል ጽናሕ። ባባ ሰራቒ! ግርህነት። ክሳብታ ናይ ሕጊ በዓልቲ ቤተይ ዝገብረኪ ብጣዕሚ እየ ተሃዊኸ ዘለኹ። ብሓንቲ ወንጭፍ ክልተ ዑፍ ማለት እዩ። ተንኮል፣ ምስሉይነት፣ ፍሕፍሐ፣ ወዘተ ወትሩ ምሳና ኣሎ። ከም ውጽኢቱ ድማ። ንዓይን ንዓኻን ዘቀራርብ ወይ ዝኣስር ፍቕሪ ይኹን ረብሓ የለን። ኣካል ብረብሓ እንክረክስ። ኣዛረብኪ። ኣይኮነን ጭፍልቕላቕ ገዛኻ፣ እንተ ደልዮ መቓብርካ እውን ኣይስእኖን እየ። ልቢ ብበለጽ እንክዕውር። ኩሉ ግዜ ዕንቅፋት። ፍቕሪ ብገንዘብ እንክሽንሸን። ብድሕሪኡ ብሽመይ መንበሪ ገዛ ትካል እንተትገብረለይ። ትንፋስ ብሸረማት እንክቕዘፍ፣ ክፋእን ተንኮልን እንክነግስ፣ ህይወት ብዙሓት ይበታተን። ደላይ ፍቕሪ ካብ ፍቕሪ እዩ ዝሕረም። ምኽንያቱ ዘይናትካ ምድላይ ናትካ ስለ ዘስእን። ፈሓም ኣለክም፣ ፈሓም፣ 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 ፈሓም። በዓል ፈሓም፣ ፈሓም። ወረዳ እቲ ሸቃጥ ፈሓም ዓሚልና። እዚ ሸቃጥ ፈሓም እዩ? ሸቃጥ ፈሓም፣ ሸቃጥ ፈሓም። እንታይ ገባሪ እዩ እዚ ሸቃጥ ፈሓም? ኣፍትሐላ። ኣነ ዳ ካብ ፈሓም ምሽቃጥ ሓሊፈ እንታይ ዝኽእሎ ኣለኒ? ኣብ ቀረባ ኣብ ራሄና ቲቪ። መን ኢለን? ኢለን ኣኽርያ ዲኺ? ኢለን ዕዳጋ ዓርቢ ወይስ ኢለን ማይ ጮት? ሸቃጥ ፈሓም ኣይትቕሰን። ከረኻኽበልካ እየ። ደራሲ ኣልኣሚን ዓሊ ሙዝ። ኣወሃሃዲት ፊልም ደሴት በየነ። ዓሊ ሙዝ ፊልም ፕሮዳክሽን። መጻኢ መደባትካ ከመይ እዩ? መጻኢ እንታይ ኢኻ ትሓስብ ሓቢቢ? ኣነ እቲ ዝሓልሞን ዘብሎን ኩሉ እቲ ጥበብ ስለ ዝኾነ ኩሉ ግዜ ኣብ ጥበብ እየ ኣነ። ዝኾነ ነገር ሲ ወላ ዕድል ረኺበስ ኣብቲ ጥበብ እዩ ክቕፅል። እቲ ናተይ እቲ ሕልመይ ስሱ ስለ ዝኾነ ብዙሕ ስራሕ ንክሰርሕ ድሓስብ። ዕድመን ጥዕናን ጥራሕ ሃበይ። ስጋ ሕጂ ኣሎ እቲ መደብ? ኣሎ። እሱ እዩ እቲ ሕልሚ። ኣነ እቲ ዝበዝሕ ሕልሚ ድሓልሞ ሲ ኣብ መድረክ ክሰርሕ ከለኹ ወይ ትሬን እናገበርኩ እየ ድሓልም። ካልእ ሕልሚ ይሓልም። ደቂስካ ከለኻስ ናይ ብሓቂ ወላ ደቂሰ ከለኹ ድሓልሞ ሕልሚ እሱ ስለ ዝኾነ ናይ ብሓቂ ከቢድ ፍቅሪ እዩ ውሽጢ እሱ እዩ። ብጣዕሚ ኣዝዩ ከቢድ ፍቅሪ እዩ ዘለካ። ሕጂ ቁሩብ ይጎድል እዩ። ቴክኖሎጂ መፂ ኣሎ፣ ምዕባለ ብኦንላይን እንዳተራኸብካ ገለ ነገር ዝመፀሉ ኣጋጣሚ ይፍጠር ይኸውን። ብዓብዩ ከዓ ኣስመራ እንድሕር ኬድካ ተፈጢሩ ፀኒሑ ቀልጢፍካ ተሰሪሕካዮ ተስፋ ይገብር። ሓቢቢ፣ ኣብ መወዳእታ ዝነበረኒ ሕቶታት ወዲኤ፣ ነዚ ሕቶ እዚ ንኸዳሉ ወይ ከዓ ምሳኻ ንኽዕልል፣ ንስኻ እውን ኣብዚ ንክትመፅእ፣ ብድሕሪት ኮይኑ ንክንራኸብ ዝገበረና ጋዜጠኛ ኢሳቅ ኣብርሃም እንዳመስገንኩ፣ ከምኡ እውን ንዓይ ኣብዚ ኮፍ ኢለ ምሳኻ ንኽዕልል ብዙሕ ሕቶታትን ብዙሕ ዛንታ ብዛዕባ ሕሉፍ ስለ ዝነገረኒ ደጊመ የመስግኖ። ሓቢቢ፣ ንዓኻ መወዳእታ ክትብሎ ትደሊ፣ ክተመስግኖ ትደሊ ተሎ ዕድል ክበካ ሓቢቢ። መጀመርያ ነዚ ዕድል ድሃብካኒ ያሲን ሓወይ፣ ምስ መሳርሕትኻ ታጀዲን፣ ምስ ካልኦት ኣባላት ናትካ ናይ ብሓቂ ደመስግነካ። ንምንታይ ነዊሕ ዓመታት ተፈልየ ነይረ ኣነ መድረክ። ከምቲ ቅድም ዝነበረ ሽምን ድሕሪኡ ድመፅን፣ ብፍላይ እዚ ሓድሽ ወለዶ ብዙሕ ንዓይ ይፈልጠንን እዩ። ንክፈልጠኒ ዕድል ሂብካ ንዓይ ዓዲምካኒ ኣብዚ ተራኺብና ምሳኻ፣ ናይ ብሓቂ እየ ደመስግነካ። ንካልኦት ከዓ ብካልእ ከዓ ወለደይን ኣሕዋተይን፣ ነዚ ሙያ ኣብ ላዕሊ ደረጃ ንክበፅሕ ዝሓገዙን ብዙሓት ሰባት እዮም። ብዝተኻእሎም መጠን ሓደ ሓደ ኢለ ዘርዚረ ክገልፆም ኣይክእልን እየ። ብፍላይ ኣብቲ ምሳይ ዝነበሩ ኣብቲ ሙያ፣ ብዙሕ ፃዕሪ ድሓገዙኒ ሰባት ስለ ዘለዉ ንኩሉ እየ ደመስግኖ። ኢሳቅ ኣብርሃም እውን ከምኡ፣ ሳሙኤል መንግስታብ፣ ከም በዓል ሳምሶም ተኪኤ እግሪ፣ በዓል ኣብርሃም ሃብተኣብ ተስፉነይ፣ ያኒ ሓደ ሓደ ወላ ተደይ ዘከርክዎም ሕጂ በስማቶም። ንኩላቶም ግን እቶም ምሳይ ዝነበሩ ዝፀዓሩ ናይ ብሓቂ እየ ደመስግን። ሓቢብና፣ ንሕና እውን ደጊምና ደጋጊምና ኢና ነመስግን። ንሕና ምስ ሓደ ኣዚና እነኽብሮ ንፈትዎ፣ ብፍላይ ከዓ ንጉስ ክነዕልል እዚ ዕድል እዚ ስለ ዝሃብካና፣ እቲ ዝሓለፈ ታሪክ ከዓ ብክፉት ብጥዑም ብዘይ ዝኾነ ከይተጨናነቕካ ስለ ዘዕለልካና ኣዝየ እየ ዘመስግነካ ሓቢቢ። ከምቲ ትምነዮ፣ ከምቲ ትደልዮ፣ ከምቲ ዘሕለፍካዮ ፅቡቕ መሊሱ ዝመፃእኻ ከዓ ፅቡቅ ክኸውን እንዳተመነኹ ሓቢቢ፣ ኣብ ቀፃሊ ብካልእ ኣጋጣሚ ክሳብ ንራኸብ ሰሰናዩ ሓቢቢ። የቐንየለይ፣ የቐንየለይ። ክብረት ይሃበለይ ያሲን ሓወይ ደጊም። ንሕና እውን ሓቢቢ። ሓባይብና ከምዚ ክትሰምዕዎ ዝፀናሕኩም ኣብ ናይ ትማሊ ኣብ ልቢ ነፍሲ ወከፍ ናይ ተዓዘብቲ ናይ ድራማ ነጊሱ ዝነበረ ሕጂ እውን ዘሎ ንጉስ ንመፃኢ እውን ክነግስ ተስፋ ጌርናሉ ዘለና ሓቢብና ፈረጅ መሓመድ ኢና ክንዕልል ፀኒሕና። ኣብ ዝመፅእ ሰሙን ካልእ ጋሻ ሒዘልኩም ክሳብ ዝመፅእ ሰሰናዩ ፀፅቡቅ እየ ዝምነየልኩም። ብሩክ ናይ ዕረፍቲ ግዜ።